ይሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ሓይልታት ትምክሕቲ ክልል ኣምሓራ ምስ መላፍንቶም ሓይልታት ወረርቲ ብምዃን ኣብ ልዕሊ ህዝቢ ምዕራብ ትግራይ ክፍጽምዎ ዝጸንሑ ግፍዕታት ኣብ ዝኸፍአ ጠርዚ ከም ዝበጽሐን ኣብዚ ሕዚ እዋን ትግራዋይ ዘበለ ሰብኣዊ ፍጡር ብኣልማሚት ይቐትልዎ ከም ዘለውን ተገሊጹ ኣሎ። ዕጡቓት ክልል ኣምሓራ ብፍላይ ኣብ ከተማ ሕሞራን ከባቢኡን ዝነብሩ ተጋሩ ብሕሱም ግፍዒ ይጭፍጭፍዎምን ንገሊኦም ድማ ኢዶምን እግሮምን ክርንኩሪት ኣሲሮም ናብ ሩባ ተከዘ ይድርብይዎምን ከም ዘለዉ ዝተፈላለዩ ዓለም ለኸ መራኸብቲ ሓፋሽ ትማሊ ኣቃሊዖምዎ ኣለዉ። ኣብዚ ጉዳይ ዘዳለናዮ ተወሳኺ ጸብጻብ ኣሎ፣ ቀጺሉ ክቐርብ እዩ። ቅድሚ ርብዒ ክፍለ ዘመን ኣብ ሩዋንዳ ኣብ ዝተፈጸመ ምጽናት ዓሌት ሬሳታት ተወለድቲ ዓሌት ቱትሲ ናብ ሩባ ይድርበ ነይሩ። ኣብ ልዕሊ ቱትሲ ጅምላዊ ቅትለት ይፍጽሙ ዝነበሩ ኣባላት ዓሌት ሁቱ መሬትን ንብረትን እቶም ዝተቐተሉ ቱትሲ ክወርስዎ ይግበር ነይሩ። ሕዚ ኣብ ምዕራብ ትግራይ ይፍጸም ዘሎ ከምቲ ቅድሚ ርብዒ ክፍለ ዘመን ኣብ ሩዋንዳ ዝተገበረ እዩ። ዕጡቓት ሓይሊ ትምክሕቲ ክልል ኣምሓራ ዓይኒ የብለይን ስኒ የብለይን ኢሎም ንሰላማውያን ተጋሩ ምዕራብ ትግራይ ገዛ ገዛ እናኸዱ ይቐትልዎም፣ ኣሲሮም የሳቕይዎም፣ ኣብ ልዕሊ ደቂ ኣንስትዮ ድማ ዘስካሕክሕ ጾታዊ ዓመት ይፍጽሙን ኣለዉ። ንኻልኦት ብኣሽሓት ዝቑጸሩ ተጋሩ ድማ ኣብ ዝተፈላለዩ ኣብያተ ማእሰርቲ እናሳቐይዎም ከም ዝርከቡን ንኻልኦት ወገናት ድማ ናብ ሩባ ተከዘ ይድርብይዎም ከም ዘለውን ዝተፈላለዩ ዓለም ለኸ ሚድያታት እናቃልዑ እዮም። ኣሶሽየትድ ፕረስ ንሰበ ስልጣናት ሱዳን ብምጽራሕ ትማሊ ከም ዝጸብጸቦ ልዕሊ 40 ዝኾኑ ኣስከሬናት ተወለድቲ ትግራይ ኣብ ሩባ ተከዘ ጸለል ኢሉ ተረኺቡ ኣሎ ኢሉ ኣሎ። እዞም ተጋሩ ብጥይት ዝተወግኡ እንትኾኑ ካልኦቶም ድማ ኢዶምን እግሮምን ኩርንኩሪት ዝተኣሰሩ እዮም። ክልተ ሓኻይም ሬሳ ተጋሩ ኣብ ሩባ ተከዘ ተንሳፊፉ ከም ዝረኣዩ እቲ ዜና ብምግላጽ፣ ዶክተር ቴድሮስ ተፈራ ዝተባሃሉ ሓኪም ትማሊ ሓደ ኢዱን እግሩን ዝተኣሰረ ሬሳን ካልእ ድማ ኣብ ኣፍ ልባ ናይ ዝቖሰለት ወገን ኣስከሬን ኣብቲ ሩባ ከም ዝተረኸበን ምሕባሮም ኣፍሊጡ። ኣብ ሱዳን ዝርከቡ ተጋሩ ስደተኛታት ኣብ ሩባ ተከዘ ጸለል ኢሉ ዝረኸብዎ 10 ሬሳታት ተጋሩ ከም ዝቐበሩ ዶክተር ቴድሮስ ተዛሪቦም። እዞም ኣስከሬናት ካብ ሕሞራ ከም ዝመጹን ሓደ ካብዞም ግዳያት ድማ ትግራዋይ ከም ዝኾነን ኣብ ቅልጽሙ ካብ ዝተወቀጦ ሽሙ ምግንዛብ ከም ዝተኻኣለን ንዶክተር ቴድሮስ ብምውካስ ኣሶሽየትድ ፕረስ ጸብጺቡ ኣሎ። ካልእ ዶክተር ድማ ገለ ካብቶም ሬሳታት ኣካሎም ብጎዞሞ ዝተቖረጸ ከም ዝኾነን ኣብ ገጾም ብጣሕ ዘለዎም ተጋሩ ከም ዝኾኑን ኣፍሊጦም። ሩባ ተከዘ ኣብዚ ሕዚ ሰዓት ብናህሪ ይውሕዝ ስለ ዘሎ ሬሳታት ኩሎም ግዳያት ጠጠው ምባል ከም ዘይተኻኣለ እቲ ዜና ወሲኹ ሓቢሩ። ፋሽስት ኣብይ ኣሕመድ ቅድሚ ሓደ ሰሙን መንግስቲ ትግራይ ኣብ ከተማ ሕሞራ መጥቃዕቲ ንምፍጻም ከም ዝተዳለወ ብምሕባር፣ ሓይልታት ትምክሕቲ ክልል ኣምሓራን ሰራዊት ፋሽስት ኣብይን ኣብ ልዕሊ ሰላማውያን ሰባት መጥቃዕቲ ፈጺሞም እዮም ዝብል ክሲ ብማሕበራዊ ሚድያ ክቃላሕ እዩ ዝብል መደናገሪ ሓበሬታ ከም ዝዘርግሑ ይፍለጥ እዩ። ብተመሳሳሊ ዜና፣ ዕጡቓት ክልል ኣምሓራ ብከተማ ሕሞራን ከባቢኡን ዝነብሩ ተጋሩ ብሕሱም ጭካነ እናተቐተሉ ኢዶምን እግሮምን ኣሲሮም ናብ ሩባ ተከዘ ይድርብይዎም ከም ዘለዉ ፍሉጥ ጋዜጣ ኣሜሪካ ዋሽንግተን ፖስት ትማሊ ኣቃሊዑ ኣሎ። ብዛዕባ እዚ ምሒር ጭካነ ዝተመልኦ ጨፍጫፍ ተጋሩ ሲቲቪ ኒውስ፣ ከተማ ኒውዮርክ ዝመደብሩ ስፐክትረም ኒውስ፣ ኤንዋይኣይ፣ ቱዴይስ ኒውስ ኣፍሪካን ካልኦት ዓለም ለኸ ሚድያታትን እናጸብጸብዎ እዮም። ኣብ ዝባንና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁጽሪ ልዕልነት፣ ናይ ተኹሲ ልዕልነት ዝነበሮ ጸላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት፣ ተዋጊኡ ስዒርዎ፣ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። መናእሰይ ትግራይ ሕዚ እውን ናብ ቃልሲ ይውሕዙ ከም ዘለዉ ተፈሊጡ ኣሎ። በዚ መሰረት መስርዕ ጀጋኑ ንምምላእ ካብ ዝተፈላለዩ ከባብታት ትግራይ ናብ ታዕሊም እናወረዱ ይርከቡ። ከተማ መቐለን ካልኦት ከባብታት ትግራይን ብሓየት ሰራዊት ትግራይ ሓራ ካብ ዝወፅእ ንደሓር መንነትናን ክብርናን ብቃልስና ጥራሕ እዩ ዝረጋገፅ ዝበሉ መናእሰይ ትግራይ ብሰናይ ፍቓዶም ይጋደሉ ኣለዉ። ፋሽስቲ ኣብይ ኣሕመድን መላፍንቱ ሓይልታት ወረርትን ኣብ ልዕሊ ህዝቢ ትግራይ ብዝፈጸምዎም ዘስካሕክሑ ግፍዕታት ዝተቖጥዑን ትግራይ ካብዞም ወረርቲ ሓራ ንምውጻእ ዝቖረጹን ብኣሽሓት ዝቑጸሩ መናእሰይ ትግራይ ካብ ጽባሕ ወራር ፋሽስቲ ኣብይ ጀሚሮም ናብ ሜዳ ከም ዝወሓዙን በዚ ድማ ሰራዊት ትግራይ ወተሃደራዊ ዓቕሙ ክግውድን ጸላእቱ ክድምስስን ከም ዝኸኣለ ዝፍለጥ እዩ። ህዝቢ ትግራይ ደቁ መሪቑ ናብ ምግዳል ካብ ምልኣኽ ሓሊፉ ንሰራዊት ትግራይ ዝውዕል ስንቅን ዝተፈላለዩ ናውትን እናወፈየ እዩ። ፋሽስቲ ኣብይ ኣሕመድ ዕድመ ስልጣኑ ንምንዋሕ ከም ናይ መወዳእታ መማረፂ ዝተረፎ ኲናት ጥራሕ ከም ዝኾነን ንሱ እውን ብስዕረቱ እናተዛዘመ ከም ዝርከብን ተገሊጹ ኣሎ። ቀዳማይ ሚኒስትር ኢትዮጵያ ንክኸውን በቲ ሽዑ ገዛኢ ውድብ ዝነበረ ኢህወደግ ተመዚዙ ናብ ስልጣን ዝመጸ ፋሽስቲ ኣብይ ኣሕመድ ዲሞክራስያ ከዕሙቕ፣ ቁጠባዊ ዕብየት ከደንፍዕን ኣብታ ሃገር ዝሓሸ ፖለቲካዊ ስርዓት ከንግስን ተስፋ ተገይሩሉ ከም ዝነበረን ኣብ ሰለስቲኦም ዓውድታት ግና ከም ዝፈሸሎን ዘ ኤሌፋንት ዝተባህለ ማዕኸን ዜና ጸብጺቡ ኣሎ። ብድሕሪ እዞም ፍሽለታቱ ንውድብ ኢህወደግ ከም ዘፍረሰ፣ እዋን መረጻ ከም ዘናውሐን ተቓወምቱ ከም ዝኣሰረን፣ በዚ ከይዓገበ ድማ ኣብ ትግራይ ቅሉዕ ወራር ብምፍጻም ስልጣኑ ንምድልዳል ከም ዝፈተነን ዝሓበረ እዚ ጸብጻብ፣ ካብኡ ተኣማንነት ዘይብሉ መረጻ ብምክያድ ኣብ ትግራይ ወተሃደራዊ ዓመጽ ብምርግጋጽ ተቐባልነት ንምርካብ ሕርጊድ ክብል ከም ዝሓገየን ሰራዊቱ ኣብ ትግራይ ዘሕንኽ ስዕረት ምስ ተጎምጎመ ድማ ሙሉእ ሃገር ናብ መጋበርያ ኲናት ብምቕያር ዕድመ ስልጣኑ ንምንዋሕ ኣብ ዓቕሊ ጽበት ኮይኑ ንኢትዮጵያ ናብ ሃው ዝበለ ጸድፊ ሒዝዋ ይኣቱ ከም ዘሎን ኣመልኪቱ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸለሎ። ሃለዋትናን ድሕንነትናን ብቕልጽምና። መስመርና ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ ዝሕግዝ፣ እነሰግሮ ብብልሓት፣ እነሰግሮ ብዓቕሊ። ኣብ መወዳእታ፣ ኢትዮጵያ መንገዲ እታ ቅድሚ 30 ዓመታት ዝተበታተነት ሃገረ ዩጎዝላቪያ ብምስዓብ ናብ ጎደና ምብትታን ትኣቱ ኣላ ተባሂሉ ኣሎ። ፋሽስቲ ኣብይ ኣሕመድ ህዝቢ ኢትዮጵያ ነቶም ሓደገኛ ጻህያይ እዛ ሃገር ዝኾኑ ተጋሩ ንምጥፋእ ክለዓል ኣለዎ ዝብል ጎስጓስ ብወግዒ ብመራኸቢ ሓፋሽ ከም ዝተዛረበን፣ እዚ ድማ ቅድሚ 30 ዓመታት መራሕቲ ዩጎዝላቪያ ጽልኢ ብምስባኽ ዝጀመርዎን ደሓር ምብራስ ዓሌትን ምጽናት ዓሌትን ብምፍጻም ዝኸንበትዎን ተመሳሳሊ ተግባርን ምብትታን እታ ሃገር ከም ዘዘኻኽር ፖለቲኮ ዝተብሃለ ዓለም ለኸ ማዕኸን ዜና ሓቢሩ ኣሎ። ዩጎዝላቪያ እውን ከም ኢትዮጵያ ሃገረ ብዙሃን ብሄር ከም ዝነበረትን ነዚ ወድዓዊ ሓቂ ብምክሓድ ንዩጎዝላቪያ ናብ ዓባይ ሃገር ብሄር ሰርቢያ ብሓይሊ ንምቕያር ን4 ዓመታት ደማዊ ኲናትን ምጽናት ዓሌትን ከም ዘካየደትን ኣብ መወዳእታ ድማ እታ ሃገር ናብ ሸውዓተ ሃገራት ከም ዝተበታተነትን እቲ ዜና ምስ ሓበረ። ኢትዮጵያ እውን ብተመሳሳሊ መንገዲ ታሪኽ ዩጎዝላቪያ እናደገመት ከም ዝኾነት ሓቢሩ ኣሎ። እምበኣርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ወዲእና ኣለና። ብኻልኦት ተመሳሳልቲ ዛዕባታት መሊስና ክሳብ ንጋነ፣ ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።